ጥዕናሃበለይ ክቡራትን ክቡራንን ተዓዘብትና ንመላእ ህዝቢ ኢትዮጵያ ብፍላይ ድማ ንደቂ ኣንስትዮ ሃገርና እንኳዕ ናብ በዓል ኣሸንዳ ብሰላም ኣብ ፅሐክን ኣብ ፅሐና ብምባል ነዝዕለ ዝተዳለወ ዜና ከስምዐኩም። ኣብ ወረዳ ደጉዓ ተንቤን ጣብያ ሰረት ቁሸት እንዳ ማርያም ዝርከቦም መንእስያት ኣብ ከባቢኦም ኣድልዎ መጠሻ መሬት ይካየድ ምህላው ገሊፆም። ዝረኸብናዮ ሓበሬታ ከም ዘመላኽቶ ኣብ ወረዳ ደጉዓ ተንቤን ጣብያ ሰረት ቁሸት እንዳ ማርያም ዝነብሩ ልዕሊ 370 ዝኾኑ መንእሰያት ኣብ መሓደርቲ ናይቲ ከባቢ ደስ ንዝበሎም ሰብን ጉቦ ንዝሃበን መጠሻ መሬት ዝዕድሉ ዘለዉ ኮይኖም፣ ንሕና ግና ነዊሕ ግዜ መጠሻ መሬት ክወሃበና ሓቲትና መልሲ ስኢና ክብሉ ተዛሪቦም። ሰዓብ መንበሪ ገዛ ብኸራይ ገዛ ሰንሰን ክልብል ክኢልና ዝበሉ እዞም መንእሰያት ኣስዒቦም ድማ ጸገምና ንኣመሓዳር ጣብያ ኣብዝሓተትናሉ ዝፈልጦ ጉዳይ የብለይን፣ እዚ ጉዳይን ቤት መዘጋጃ ስለ ዝምልከት ከይድኩም ሕተቱ ተባሂልና ቤት መዘጋጃ መስገድና ናብ ቤት ጽሕፈት ልምዓትን ከተማ ንግድን ኢንዱስትሪን ክይዱ ብምባል ፍትሒ ኣብዙ ይርኮ ኮለል ክንብል ገይሮምና ክብሉ ኣረዲኦም። ኣብ መላእ ትግራይ ማዕለያ ዘይብሎም መንእስያት ሕቶ መጠሻ መሬት ብተደጋገም ከልዕሉ ምጽንሖም ዝፍለጥ ኮይኑ፣ ይኹን እምበር ካድረታት ሕወሓት ተሰከም ወሓድራ ህዝቢ ንጎኒ ገዲፎም ኣብ ብልሹውና ብምጥሓል መጠሻ መሬት ግቦ ወይ ድማ ብላዕ ብምቕባል ይዕድሉ ምህላው ዝተፈላለዩ ወገናት ኣብ ምግላጽ ይርከቡ። ፋብሪካ ስሚንቶ ምገር ብምኽንያት ስእነት ሓይሊ ኤሌክትሪክ ስርሑ ደው ከብል ከም ዝኾነ ተፈሊጡ። ኣብ ኢትዮጵያ ነዊሕ ዓመታት ዘቝጸረን ነባር እናተባህለ ዝንገረሉ ፋብሪካ ስሚንቶ ምገር ብምኽንያት ቀረብ ሓይሊ ኤሌክትሪክ ስርሑ ከቋርፅ ከም ዝኾነ መካየዲ ስራሕቲ ፋብሪካ ገሊፆም። ፋብሪካ ስሚንቶ ምገር ኣብ ዝሓለፉ ብርክት ዝበሉ ዓመታት ናይቲ ሃገር ናይ ስሚንቶ ድልየት ብመጠኑ ብምሽፋን ኣስተዋፅኦ ክገብር ካብ ምፅንሑ ዝሰገረን ዜጋታት ዕዱ ስራሕ ብምፍጣር ጠንካራ ማሕበር ሰራሕተኛን ብኣገልግሎቱ ተጠቃስ ትካል ኮይኑ ክውደስ ጸኒሑ እዩ። እንተኾነ ግና ፋብሪካ ስሚንቶ ምገር ስርዓቲ ወደግ ናብ ስልጣን ካብ ዝድይብ ንድሓር እናተዳኸመ ከም ዝመጸቲ ሓበሬታ ወሲኹ ኣመልኪቱ። ከተማ መቐለ ኣብዚ ሕዚ እዋን ብጎዳና ሓደራት ትሕቲ ዕድመ ቆልዑን መንእስያትን ንዕለቕሊቓ ምህላዋ ተፈሊጡ። ከተማ መቐለ ኣብዚ ሕዚ እዋን ደቂ ትሑት መናውሮ ዘለዎም ትሕቲ ዕድመ ቆልዑን ትምህርቲ ወዲኦም ስራሕ ብዝሰኣኑ ካብ ዝተፈላለዩ ቦታታት ትግራይ ዝኸዱ መንእስያትን ዕለቕሊቓ ምህላዋ ካብቲ ከባቢ ዝረኸብናዮ ሓበሬታ የመልክት። እቶም መንእስያትን ትሕቲ ዕድመ ቆልዑን ጎደና ሓደራት ብሰንኪ ስእነት ስራሕ ናይ ወለዶም ትሕት መናውረን ካብ ዝተፈላለዩ ዞባታት ትግራይ ናብታ ከተማ ዝኸዱ ኮይኖም ኣብ ፍቐዱ በረኻን ብራንዳን ብጥሜትን ቁር እናተገረፉ ጸልማት ናብራ ይሕልፉ ከም ዘለዉ ንምፍላጥ ተኻኢሉ። ሰበስልጣን ሕወሓት ኣብዚ ሕዚ እዋን ዕድል ስራሕ ንዜጋታት ብፍላይ ድማ ንመንእስያት ብምኽፋት ተጠቀምቲ ጌርና ይብሉ እኳ እንታሃለዉ፣ ይኹን እምበር ብዘይካቶም ብኣፃውሕቲ ዝቝጸሩ ናይ ስራሕ ዓዱ ዝረኽቡ መንእስያት ትግራይ ኣብዝሓ መንእስያት ዕዱስ ስራሕ ዘይረኸቡን ኣብ ዘይተደለየ ቦታ ክውዕልን ንጎደና ሓደርነት ክቃልዑን ከም ዝተገደዱ እዞም ኣብታ ከተማ ዕለቕሊቖም ዘለዉ ጎደና ሓደራት ጥቡጥ ምስክር ምዃኖም ተሓቢሩ። ኣብ ዞባ ሰሜን ወሎ ወረዳ ዋልለ ዝርከቡ ሰብ ሃፍቲ ኣብቲ ከባቢ ንዘሎ ካብ ጥቕሚ ወፃኢ ዝኾነ ሰፊዕ ናይ ሕርሻ መሬት ኣልሚዕና ንባዕልናን ረብሓ ሕብረተሰብናን ክነውዕሎ ኢልና ሓቲትና ሰማዕ ኣካል ሲኢና ክብሉ ገሊፆም። ኣብ ክልል ኣምሓራ ዞባ ሰሜን ወሎ ተወለድቲ ወረዳ ዋልለ ዝኾኑ ሰብ ሃፍቲ ኣብ ከባቢኦም ካብ ጥቕሚ ወፃኢ ኮይኑ ዘሎ ልዕሊ 7 ሄክታር ዝኸውን ልሙዕ መሬት ኣልሚዕና ኣብ ረብሓ ክነውዕለ እንተበልና ተኸልኪልና ክብሉ ኣረድኦም። ካብ ናይ በዓልና ረብሓ ሰገረ ኣብቲ ወረዳ ኣብ ሰፊሒ ጎኒኑ ዘሎ ስእነት ስራሕ ዜጋታት ንምፍጣር ዝዓለመ ዘቕረቡ ናይ ሕቶም ብኻድረታት ስርዓት ወደብ ተኸልኪልና ዝበሉ እቶም ሰብ ሃፍቲ እዚ ተግባር ድማ ናይቲ ከባቢ ማሕበረሰብ ተጠቀምቲ ንኸይኮኑ ዝተገበረ ተንኮል ጥራሕ ዘይኮነስ
عبتی که آو زرکو عم حدرتی که من وادم مریت هزبن من گستن به مبرر اول کاروح آنو از حق آن و شرحی کبلون افلیت آم. عب ایتوبی آن اربحت انساتات کفت بزل علی درجای متعم هلاون تفلیتون. عب دون دو آم مبرقن مستخسات درکت تحیز نی اربحت انساتات کفت بزل علی درجای هلک آکم زل آورد مگو علم فاون افلیتون. اتن بزل على درجة زهلك أزلوا أنساتات بمخني أسئنت ماين سعر المخان زقلت أو الدمق وعلم فأم كساب حزت رح قلت مليون كفت ميتن مهلاون أرديون أو إيتوبيا بمخني أتي تخصي تزول حيال دركي قطر تردع زيقاتات ناوسق ممصن مسح سرات مقوتة تحيز دماء سباتي وطن كحالفي خول إيوم زبل سقاة تفتير لون أبتي كبابي كاب عسر تخلت سوات حرسف كمز قد أدحر مقلات او ایتالیا کل سومال ترای قدرت رداتی سلست میلیون مفصحو ود و عالم لخم قیف آم افلیتون. اتی حاضری توسط خو کافتی قدم زنای را بتوان ساخش و عتم ایتی شی ایتالیاویان نزخف آنایت میاد حرکت خمس تقل عن به حافشش من تنها تحمیش میلیون زیگات هات نهوتوس نیم و حاجز تقل عن کم زلون قلیتون. كبراتن كبران تعزفتنا على توزينا أبزي تزازي ملو سعيم زغر مدر تلفزيون مزع على كاتيت سناي سانيحيت سناي بعلى شندام.